ኣዛዚ ማእከላት ምእራምን ተሃድሶን ዞባ ማእከል ገዲም ተጋዳላይ ኮሎኔል ኣማንዝጊ ጋርዛ ብዝሓደሮ ሕማም ኣብ ሱዳን ክሕከም ድሕሪ ምጽናሕ ብ16 ጥሪ ኣብ መበል 79 ዓመት ዕድሚኡ ተሰዊኡ። ብ18 ለካቲት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ስዉእ ኮሎኔል ኣማንዝጊ ክሳብ ዕለት ናጽነት ብዝተፈላለየ ጽፍሒ ሓላፍነት ኣብ ተዋጋኢ ኣሃዱታት ተመዲቡ ብጅግንነት ዝተዋግአን ዘዋግአን ኮይኑ፣ ድሕሪ ናጽነት ድማ ካብ 1991 ክሳብ 1995 ኣብ ኣውራጃ ሰምሃር ምክትል ኣዛዚ ፖሊስ፣ ካብ 1995 ክሳብ 2007 ኣዛዚ ዝተፈላለየ ማእከላት ምእራም ተሃድሶን፣ ካብ 2007 ክሳብ ዕለተ መስዋእቱ ድማ ኣዛዚ ማእከላት ምእራምን ተሃድሶን ዞባ ማእከል ኮይኑ ብተወፋይነት ዘገልገለ ሓርበኛ እዩ። ስነ ስርዓት ቀብሩ ድማ ጽባሕ 18 ጥሪ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ።